ስለዚህ በደንብ ሃይማኖት መሰረታዊ ስለሆነ ማለት ነው። ስለዚህ በደንብ ሃይማኖት በአርከስ ከመጀመር የሒዝና ዘለና መደባር ሲ ጂኦሜትሪ ኮይኑ በኤሪያ እንጀምሪና What does area mean in mathematics? When we say area, a space occupied by a flat shape or a surface of an object. ስለዚህ ኤሪያ ወይ ከዓ ስፍሓት ክንብል ከለና ስፍሓት ናይ ሓደ ውስን ቅርፂ ዘለዎ ቦታ እዩ። ስለዚ በዚ መሰረት ኤሪያ ወይ ከዓ ስፍሓት ናይ ዝተፈላለዩ ቅርፅታት ክንረክብ ንፍትን ኢና። ነገራት ከምቲ ዝተፈላለዩ ቅርፂ ዘለዎም ከዓ ኤሪያ ወይ ከዓ ስፍሓት ንምርካብ ከዓ ዝተፈላለዩ ፎርሙላ ወይ ከዓ መምርሒ ንጥቀም። ንኣብነት እዚኣ ንሪኣ ዘለና ቅርፂ እዚኣ ቁኑዕ ርቡዕ ኩርናዕ ወይ ከዓ ሬክታንግል እያ። እዛ ሬክታንግል እዚኣ ቤዝ 5 ሴንቲሜትር ኣለዋ፣ ሄይት ከዓ 4 ሴንቲሜትር ኣለዋ። ስለዚ ስፍሓት ናይ እዛ ሬክታንግል ወይ ከዓ ቁኑዕ ርቡዕ ኩርናዕ እዚኣ ንክረክብ ኤሪያ ኢዝ ኢኳል ቱ ቤዝ ታይምስ ሄይት። ስለዚ ቤዝ 5 ሴንቲሜትር ሄይት 4 ሴንቲሜትር ኤሪያ ኢዝ ኢኳል ቱ 10 ሴንቲሜትር ስኩዌር ሆን። ስለዚ ኤሪያ ናይ እዛ ቁኑዕ ርቡዕ ኩርናዕ እዚኣ 10 ሴንቲሜትር ስኩዌር ይኸውን። ቀፂልና ንሪአን ቅርፅታት ከዓ ትሪያንግልስ ኮይነን ወይ ከዓ ስሉስ ኩርናዕ ትሪያንግልስ ዝተፈላለየ ቅርፅታት ክህልዎም ይኽእል። በዚ መሰረት ከዓ ዝተፈላለየ ፎርሙላ ወይ ከዓ መዐቀኒ ይህልዎም። ንኣብነት እዛ ንሪኣ ዘለና እዚኣ ቅርፂ ራይት አንግል ትሪያንግል ንብላ። ራይት አንግል ትሪያንግል ዝበልናላ ምክንያት ካብቶም ሰለስተ እቲ ሓደ ካብቶም ሰለስተ ኢንተሪየር አንግል እቲ ሓደ 90 ዲግሪ ዝኸውን ራይት አንግል ትሪያንግል ክንብላ ንኽእል። ኤሪያ ወይ ከዓ ስፍሓት ናይ ራይት አንግል ትሪያንግል ክንረክብ ከዓ 1/2 ቤዝ ታይምስ ሄይት ወይ እውን 1/2 AC ታይምስ BD። እዛ ቀፂልና ንሪኣ ትሪያንግል ከዓ ኢኩላተሪያል ትሪያንግል እያ። Equilateral triangles have 3 sides equal lengths. At the same time, they have equal angles of degree. At the same time, they have equal angles of degree. ስለዚህ ኢኩላተሪያል ትሪያንግል ዝበልናሉ ምክንያት እቶም ሰለስተ ሳይድ ወይ ከዓ እቶም ሰለስተ ጎነታት ማዕረ ንዝኾኑ ከምኡ እውን እቶም ሰለስተ ኢንተሪየር አንግል ወይ ከዓ ውሽጣዊ አንግል ማዕረ ንዝኾኑ ኢኩላተሪያል ትሪያንግል ክንብሎ ንኽእል። ንኣብነት እዚ 60 ዲግሪ ከዓ 60 ዲግሪ 60 ዲግሪ። ስለዚ ኢኩላተሪያል ትሪያንግል ክንብላ ንኽእል። ኤሪያ ወይ ከዓ ስፍሓት ናይ ኢኩላተሪያል ትሪያንግል ክንረክብ ከዓ 1/2 ቤዝ ታይምስ ሄይት ወይ እውን ራዲካል 3 a ስኩዌር ኦቨር 4። ዝቐፂልና ንሪኣ ትሪያንግል ከዓ አይሶሶሊስ ትሪያንግል እያ። አይሶሶሊስ ትሪያንግል a triangle that has 2 sides equal lengths. Isosceles triangle 2 sides that has 2 sides equal lengths. When the 2 sides are congruent, and the 2 opposite angles are also congruent. እቶም ክልተ ሳይድ ንሕራ ማዕረ ኮይኖም እቶም ክልተ ኦፖዚት አንግል ከዓ ማዕረ ይኾኑ። ስለዚ ኤሪያ ወይ ከዓ ስፍሓት ናይ አይሶሶሊስ ትሪያንግል ክንረክብ ከዓ 1/2 ቤዝ ታይምስ ሄይት ወይ እውን 1/2 AB ሳይን ቴታ ንጥቀም ንኽእል። እዛ ቀፂልና ንሪኣ ትሪያንግል ከዓ ስኬሊን ትሪያንግል እያ። ስኬሊን ትሪያንግል ክንብል ከለና a triangle that has 3 different lengths of sides. ስለዚ ስኬሊን ትሪያንግል ክንብል ከለና a triangle that has 3 different lengths of sides. ሰለስተ ዝተፈላለየ እቶም ሰለስተ ሳይድ ዝተፈላለየ ንውሓት ዝህልዎም ስኬሊን ትሪያንግል ክንብላ ንኽእል። ስለዚ ኤሪያ ወይ ከዓ ስፍሓት ናይ ስኬሊን ትሪያንግል ንምርካብ ከዓ ስኩዌር ሩት ኦፍ ኤስ ታይምስ ኤስ ማይናስ ኤ ታይምስ ኤስ ማይናስ ቢ ታይምስ ኤስ ማይናስ ሲ ኤስ ወይ ከዓ ሴሚ ፔሪሜተር ንምርካብ ከዓ ኤስ ኢዝ ኢኳል ቱ ኤ ፕላስ ቢ ፕላስ ሲ ኦቨር 2 ብምግባር ስፍሓት ናይዛ ስኬሊን ትሪያንግል ክንረክብ ንኽእል። እዛ ቀፂልና ንሪኣ ትሪያንግል ከዓ ኦፕቲስ ትሪያንግል እያ። ኦፕቲስ ትሪያንግል a triangle with one angle greater than 90 degree. ስለዚ ኦፕቲስ ትሪያንግል ክንብል ከለና a triangle with one angle greater than
90 ዲግሪ ዝኸውን ኦፕቲክስ አንግል ክንብሎ ንኽእል። ንኣብነት እዚ 115 ዲግሪ እዚ 35 ዲግሪ እዚ 30 ዲግሪ 115 degree greater than 90 degree. So we can call it optics triangle. area ናይ optics triangle ንኽረክብ ከዓ 1/2 base times height ንወስድ። እዛ ቀፂልና ንሪኣ triangle ከዓ acute triangle እያ። acute triangle, a triangle with all angles are less than 90 degree. acute triangle with all angles are less than 90 degree. ስለዚ acute triangle ዝበላሎ ምክንያት እቶም ሰለስተ interior angle ዓቆኖም ትሕቲ 90 ዲግሪ ዝኸውን acute triangle ክንብላ ንኽእል። ንኣብነት እዚ 65 ዲግሪ 70 ዲግሪ 45 ዲግሪ። ስለዚ በዚ መሰረት ነዚኣ acute triangle ክንብላ ንኽእል። ስፍሓት ንኽንረክብ ከዓ 1/4 base times height እምበኣር ከስከም ድማ ዘን ዝተፈላለያ ቅርፅታትን ፎርሙላታትን ተረዲእናና ኣብ ዝቕፅል ነዘን ፎርሙላታት ምርኩስ ብምግባር ዝተፈላለየ ዕዮታት ንሰርሕ ኢና። እዚ መደብ እዚ ሓጋዚ ኮይኑ ምስ ረኽቦ ከዓ ንኻልኦት ንኽባፅሕ ላይክ፣ ሼር፣ ሳብስክራይብ ምግባር የድሊ። ከምኡውን ነቲ ቀፃሊ ንሰርሖ ዕዮታት ናባኹም ቀጥታ ክመፅእ ምስ ትደልዩ ነታ ናይ ደወል ምልክት ምጥዋቕ የድሊ። ሓናፂ ርእይቶኹምን መኣረምቶኹምን ከዓ ኣይፈለየና። ክሳብ ኣብ ቀፃሊ መደብ ንረኸብ ከዓ ንዛ ስዕብዮ ገድፈኩም ሰላም ቅንዕ። በዚ ተዋሂቡካ ዘሎ ፎርሙላ መሰረት ስፍሓት ናይዛ ትሪያንግል ረኸብ።